ሰላም፣ ከመይ ትሓድሩ ክቡራትን ፍቱዋትን ተኸታተልቲ? ንዝሓሸ ህይወት፣ ስንቂ ዓወት ህይወት ንጭብጠሉ፣ ንረኽበሉ ሓፀርቲ መልእኽቲ፣ ንህይወት ነባረታትዐሉ መልእኽትና እዩ። ኣብ ናይ ሎማዓንቲ ምድላውና ድማ ሓፃር መልእኽቲ ህይወትና ንልውጠሉ ብዝሓሸ ኣመለኻኽታ መዓልትና ውዕለና ንጅምረሉ እዩ። ህይወት ኸዚ እውን ቀጻሊት እያ። ሎማዓንቲ ኣብ ዝኾነ ይኹን ኩነታት ህይወት ክትህሉ ትኽእል ኢኻ። ህይወት ኸዚ ብጸልማት ዝተኸበበት፣ ጸበባ ዝመልኣ፣ መውፅኢ ስኢንኻላ ተስፋ ቆሪጽኻ ምንባር ኣጽሊእካ ክኸውን ይኽእል። ህይወት ግን ኸዚ ቀጻሊት እያ። ናይ ሎማዓንቲ ውህብትኻ ዝሓሸን ዝበለጸን ዕድል ሒዝልካ መጺኡ ኣሎ። ናይ ሎማዓንቲ ምርጫ ህይወት ኣብ ኢድኻ እዩ። ኩሉ ግዜ ምሳኻ እዩ ዘሎ። ናብ ትደልዮ ብርኪ ህይወት ንምስግጋር ብሕታዊ ለውጢ ናይ ምምጻእ ዓቕሚ ዘለካ ፍጡር ኢኻ። ሎማዓንቲ ሓድሽ ምዕራፍ ህይወት ንምጅማር ኣእምሮኻ ብኣወንታውነት ኣተሓሳስባ ጥራሕ ዓጅቦ። ናይ ትማሊ ጉዕዞ ህይወት ኣብ ሎማዓንቲ ኣብፂሒካ ኣሎ። ናይ ሎማዓንቲ ውዕልኻ ድማ ንዝመጽእ ህይወትካ መሰረት እዩ። ሙሉእ ትኹረትካ ኣብ ናይ ሎማዓንቲ ምንቅስቓሳትካ ብምግባር ሎማዓንቲ ሓድሽ ምዕራፍ ህይወት ምጅማር ትኽእል ኢኻ። ሎማዓንቲ ካብ ትማሊ ዝሓሸ ንክኸውን ካብ ናይ ትማሊ ማእሰርቲ ዓርስኻ ሎማዓንቲ ነፃ ክትገብር እዩ ዝግበአካ። ናይ ትማሊ ስዕረት፣ ናይ ትማሊ ውድቀት፣ ናይ ትማሊ ጸገም፣ ናይ ትማሊ ጸበባ፣ ናይ ትማሊ ፍርሒ ሎማዓንቲ ከቋርጸካ፣ ክስዕረካ ክትፈቕደሉ የብልካን። ስዕረትካን ውድቀትካን ናብ ዓብዪ መስተንክራት ህይወት ሎማዓንቲ ክትልውጦም ትኽእል ኢኻ። ኣብ ዝሓለፉ ጉዕዞ ህይወት ዝሓለፍካዮም ውሳነታት ሎማዓንቲ ጽዕንቶ ከምጹልካ ብፍጹም ክትፈቕደሎም የብልካን። ንስኻ ካብ ትሓስቦ ንላዕሊ ጠንካራን ብሉጽን ፍጡር ኢኻ። ብዙሓት ጸገማት፣ ማሕለኾ ዝበዝሖም ጥልፍልፍ ጉዕዞ ህይወት ሰጊርካ ኣብዚ በጺሕካ ኣለኻ። ሕሉፍ ስዕረትካ፣ ሕሉፍ ስዕረት ህይወትካ ኣብ ኣእምሮኻ ኣትዩ ቦታ ክወስድ ክትፈቕደሉ የብልካን። ሎማዓንቲ ካብ ናይ ሕሉፍ ጌጋታት ህይወትካ ብምምሃር ዝሓሸ ህይወት ንምምራሕ ድልውነት ውሰድ። ትማሊ መሰናኽል ዝበዝሖ፣ ዕረፍቲ ዘይብሉ፣ ኣጸጋሚ ጉዕዞ ነይሩ ክኸውን ይኽእል። ናይ ትማሊ ህይወትካ ነቐፌታ ዝበዝሖ፣ ምስጋና ኣልቦ ህይወት ነይሩ ክኸውን ይኽእል። ናይ ትማሊ ህይወትካ ብዙሕ ጻዕሪ ዝፈሰሶ፣ ፍረ ዘይረኸብካሉ ክኸውን ይኽእል። ህይወት ግን ኸዚ እውን ቀጻሊት እያ። ብናይ ትማሊ ማንነትካ ሎማዓንቲ ርእስኻ ክትድንን የብልካን። ህይወት ካብ ስሕተት፣ ስዕረትን ነቐፌታን ነፃ ክትኸውን ኣይትኽእልን። ዓርስኻ ክትበረታትዕ፣ ዓርስኻ ክትጠናኸር፣ ዓርስኻ ተስፋውነት ሰኒቕካ ህይወት ብሓድሽ ምዕራፍ ክትጅምር እዩ ዝግበአካ። ሎማዓንቲ ካብ ትማሊ ዝሓሸ ስራሕቲ ንምስራሕ ካብ ድቃስኻ ተላዒልካ ብሩህ ኣመለኻኽታ ብምሕሳብ ጀምር። ኩሉ ይከኣል እዩ ዝብል መሪሕ ጭርሖ ህይወት ብምሓዝ ጉዕዞ ህይወትካ ናብ ሓድሽ ምዕራፍ ንምስግጋር ሓደ ኢልካ ጀምር። ሰናይ መዓልቲ ይኹነልኩም። ኣወንታውነት ይዓንብብ። ሎማዓንቲ ናትካ መዓልቲ እዩ። ሎማዓንቲ ናትካ ዓወት ትረኽበሉ ጠንካራን ብሩህን መዓልቲ እዩ።